ናይ ዕላል ትምኒት ምስ ነብሳ፣ ቃንዛን ሻቕሎቱን ንፈቃር ኣይግባእን እዩ። እንታይ ኸ መግለጺ ፍቕሪ እናበልካ ነብስኻ ምጥባር? መግለጺ ፍቕሪ ሰሓቕን ቅሳነትን እምበር፣ ንምንታይ ንብዓትን ከንቱ ትጽቢትን ይኸውን? ሕቶታተይ ብፍቕሪ ክምለሱለይ እምበር፣ ኣብ ፍቕሪ ተዋሒጦም ኣብ ትጽቢት ከንብሩኒ ምፍቃደይ፣ ገዛእ ርእሰይ ናብ ስቓይ ኣሕሊፈ ካብ ምሃብ ኣይፈልዮን እየ። ወዲ ሰብ መዓስ ኮን እዩ ፍቕሪ ዝሰምረሉ? ወዲ ሰብ መዓስ ኮን እዩ ካብ ቀስቃሲ ዝኽሪ ተገላጊሉ ኣብ ዘይውዳእ ሰሓቕ ክነብር ዝጅምር? መዓስ ኮን እዩ ምፍልላይ ዘይብሉ ምርኻብ ፍቑራት ብዓይንና ንርኢ? ወዲ ሰብ ሕቶታት ገዛእ ርእሱ ከይምልስ፣ ምስ ነብሱ ምንባር ከይጅምር፣ ከይረብረበ መዝሙር ፍቕሪ ከዚም የሕልፎ ኣሎ። ሰብ ዓሻ፣ ካብ ነብሱ ንላዕሊ ፍቕሪ እየ ዘቐድም እናበለ ክጭርሕ ዘየሕፍሮ፣ እናበለት ብመስኮት ገዝኣ ንግዳም እናጠመተት፣ ፍቕሪ፣ ኣነ ክነብረልካ እምበር ክትነብረለይ ኣይተፈጠርኩን። ንምንታይ ኢኻ ጎቦ ጎቦ ትብል? ኣብ ልበይ ክትኣቱ ዘይተጸገምካ፣ ንምንታይ እዩ ቤተይ ምእታው ዝኸብደካ? ብእውነት፣ ብእውነት ፍቕሪ ክሓንቅቐካ እየ። ኣነ ከምዞም ረኺቦምኻ ኣብ ኣደባባይ ደርብዮምኻ ዝኸዱ ድዩ ዝመስለካ? ኣነ ከምኡ ኣይኮንኩን። ምዃን ከኣ ከመይ ኣቢልካ እሞ ክትኣምነኒ? ኩሎም ንኽረኽቡኻ ክህንደዱ ከለዉ ዘይትግበር መብጽዓታት ስለ ዘብዝሑ፣ እንተዘይኣመንካኒ ኣይቅየመካን እየ። ብስምካ ዝሽቅጡ ውሑዳት ኣይኮኑን። ጠላም እኮ ውዕል ክገብር ከሎ ክጠልም እየ እናበለ ኣይኮነን ዝምሕል። ዶ በልካ? ንሱስ ልክዕ ኣለኻ። ደሓር ከኣ ናይ ዘመናት ተመክሮኻ ክንደይ ኣርእዩካ እንድዩ። ብዝኾነ፣ ኣነ እንተወሓደ ነቶም ስኢኖምኻ ኪነሚን ዝኾኑ ጠበቓ ክኾነሎም እንተዝኽእል ክንደይ ደስ ምበለኒ። ግን ከኣ ወዲ ሰብ ንኻልኦት ክኸውን እንተኾይኑ፣ ኣቐዲሙ ጠበቓ ገዛእ ርእሱ እዩ ክኸውን ዘለዎ። ስለዚ፣ ካብቲ ዘይበሰለን ዘይተመለሰን ሕቶታት ንሎሚ ዶ ገለ ክብለካ? ወዲ ሰብ መዓስ ኮን እዩ ፍቕሪ ዝሰምረሉ ኢለካ ነይረ። በዚ ትስንብድን ትቕየምን ኣይመስለንን። ምኽንያቱ ኣብዚ ሓጻር ናይ ፍቕሪ ዕድመይ ከም ዝተመከርክዎ፣ ንሕና እቲ ሕመቕና ዶ ክብሎ ወይ ትዕድልትና፣ ንደላይና ዘይንደሊ፣ ንዘፍቀረና ዘይነፍቅር፣ ንዝዝክረና ዘይንዝክር፣ ብኣንጻሩ ድማ ኣበይ ኣለኹም ንዘይበለና ሰብ ነፍቅርን ንሓመሉን። ሰሪ እዚ እዩ ዝኸውን፣ ፍቕሪ ኣብ ልክዕ መስመሩ ምስቲ ከነፍቅሮ ዝግብኣና ክኽሰት ኣይከኣለን። ምስ ገበታ ዝኽሮምን ዘይርጉእ ልብታቶምን ሓዳር ዘራኸቦም ድማ፣ ንሓዳር ከም ስራሕ ክርእይዎ ዝተረፎም የለን። ቆልዑ ምውላድን ጉዳይ ኣስቤዛን ገዛ ክራይን እምበር፣ ካልእ ዘራኽቦም ዘለዎም ዘይመስሉ፣ ብሕጊ እምበር ብፍቕሪ ዝነብሩ ኮይኖም ዘይስምዑኻ መጻምድቲ ክትርኢ ከለኻ፣ ኣታ እዚ ፍቕሪ ኣበይ ከይዱ? ጸሓይ ኮይኑ ኣብ መንጎኦም ዘይበርቕ ዘየብል ዶ መስለካ? ኣብ ነፍሲ ወከፍ ገዛ እናተዘከርካ፣ ኣብ ነፍሲ ወከፍ ገዛ ግን ዘየለኻ። ብዘይካዚ፣ ወዲ ሰብ መዓስ እዩ ካብ ቀስቃሲ ዝኽሩ ተገላጊሉ ኣብ ዘይውዳእ ሰሓቕ ክነብር ዝጅምር ኢለካ ነይረ። ስቕ ኢለ ከምኡ ዝበልኩ ዶ መስለካ? ነዚ ኣቐዲመ ክነግረካ ዝጸናሕኩ፣ ወዲ ሰብ ንሓዳር ከም ስራሕ እናረኣዮ ይኸይድ ኣሎ ክብል ወስ ዘበልኩልካ፣ እቶም ኣብ ሓዳር ኮይኖም ብዝኽሪ ኣብ ሕሉፎም ዝነብሩ፣ ውሽጦም እናሓቐዮም ዝዝክሩኻ፣ ምስ ሰሓቕ ዝምድና የብሎምን። ንሱ ነታ ቀዳመይቲ፣ ንሳ ድማ ነቲ ቀዳማይ ክዝክሩ ይነብሩ ኣለዉ። ብግደ ሓቂ ግን ይነብሩ ዘይኮኑ፣ ዕድመ እዮም ዝቖጽሩ ዘለዉ። ኣጸሚኻዮም ፍቕሪ እናበለት፣ ከምቲ ልሙድ ምስ ትናፍቖም ሓሳባታ ትራኸብ። ዝፈረስዋን ዝተኻወኑን ባህግታታ ኣብ ቅድሚ ዓይና ኣምጺኣ ከም ጥምት ተብሎም እሞ፣ ሃንደበት በልጭ ኢሎም ዝጠፍኡ ሓሳባት ይመጽእዋ። ንገሊኦም ስሒቓ ተፋንዎም፣ ንገሊኦም ድማ ዘየትክል ጋሻ ሓሳብ ኢላ ተሕልፎም። ወዲ ሰብ ክሳራኡን መኽሰቡን ዝፈልጠሉ ዓቢ መድረኽ ኣሎ እንተ ደኣ ኮይኑ፣ ብርግጽ ፍቕሪ ክኸውን ኣለዎ። እንተዘይኮነ፣ ኣብ ኢዶም ኩሉፍ ዝበሎም ፍቕሪ እናናፈቑ ዓለም ክነመቅር ንጋደል ኣለና እንተ ኢሎምኒ፣ ካብ ፍቕሪ ዝገፍሕን ሩፍታ ዝህብን ካልእ ዓለም ኣሎ ድዩ ምበልክዎም። ብእውነት፣ ካብቲ ኣብ ጋህዲ ዓለም ዝርእዮ፣ እቲ መለክዒ ዘይብሉ፣ ኣብ ዓይኒ ሕልናይ ዘሎ ዓለመ ፍቕሪ ከላልዮም እንተዝከኣለኒ፣ ኣብ ኣረዳድኦም ዳግመ ግምት ምገበሩ። ኣላ ትምኒት ነብሲ፣ ምስ ነብሰይ ዕርቂ የድልየኒ ኣሎ ውሽጠይ ሓድሽን ዘይምኖን ዜማታት ፍቕሪ ይናፍቕ ኣሎ። ኣእዛነይ ግጥምታት ተስፋ የድልዮም ኣሎ። ሰሓቕ ቀልዓለም የቕጨጭወኒ ኣሎ። ወገነይ ዝብለካ፣ ኣፈይ መሊኤ ምምጻእካ ካብ ዝምነዩ ሓንቲ እየ። ንዓኻ ኣወንታውናን ልብታት ዝኾንካ ፍቕሪ። ንዓባ ለምሲ ጋህዲ ኩን። ክሳብ መዓስ ኢኻ ከም ሽኩሽኳ ክትስወር? ኣለኻ እናበልናካ ኣብ ዘይምህላው ክንነብርከ ፍትሒ ድዩ? ትምኒት ልቢ። ከም ስርዓት እያ ከምዛ ሰብ ተዕልሎ። ክሓተካ እባ። ኣንታ መሻቐልየይ ፍቕሪ። መቕሰንየይ ዘይበልኩኻ ጽቡቕ ኣይተስምዓካን ሓቀይ? ደሓን ደሓን። ንሱ ምስ ተራኸብና ክንቅይሮ ኢና። ስምዓኒ ግዳ። ሓሳብ ዲኻ ዋላ ግብሪ? ኩሉ ግዜ ክሓስበካ ከለኹ ፍቕሪ ኣብ መንጎና ኣሎ ክብል ዝስማዕ የለን። ኣሎ እምበር። ከምኡ እባ ኣይትበል። ኣፉ ንኸጥዕም ከምኡ ዝብል ደኣ መሊኡ። በይኑ ኮፍ ኣቢልካ ምስ ተዕልሎ ግን ዘየደቅስ ዝኽርን ዘይቅሱን ህይወትን ከም ዘለዎ ዝዛረብ ይበዝሕ። ብርግጽ ግን ደላይኻ ኣይትደልን ኢኻ ዝብል እምነት የብለይን። ደላይና ስለ ዘይንደሊ ኢና ክንረኽበካ ዘይከኣልና። ወዲ ሰብ ህይወቱ ምሉእ ፍቕሪ እንተዘይሰሊጥዎ፣ ህይወቱ ምሉእ ጎደሎ እዩ። ምኽንያቱ ንስኻ ዘይብሉ ምልኣት የለን። ግን ሓቂ ንገረኒ እስከ፣ ሓሳብ ኣይኮንካን ምሽ? ኣለኹልኩም ትብሎም ፍሉያት ኣለዉኻ ድዮም? ብእውነት ኣብ ኩሉ እንዲኻ ተሳኢንካ በጃኻ። ኣታ እዛ ኣብ ውሽጥኹም እየ ዝነብር፣ ኣብ ግዳም ክትረኽቡኒ ኮለል ኣይትበሉ ትብል ዘረባኻ ረብሪባትና እያ። ግን ዕድለኛ ኢኻ። ኣብ ኩሉ እኮ ኢኻ ንግስነት ዘለካ። ጉዳይና ብፍቕሪ ንፍትሓዮ ክበሃል ከሎ ከይተረዳእካ ሽማግለ ትቕየር። ኣብ ፍቕሪ ንንበር ክብሉ ከለዉ ንምንባር ካባኻ ንላዕሊ ምቹእ ዓለም ከም ዘየለ ሽዑ ንሽዑ ምስከረልካ። ኣብዛ ዓለም ከማኻ ዝተጸውዐን ከም ንዓኻ ዝተጻሕፈ ድርሳናትን የለን። ወይ ከምቲ ወዲ ሰብ ኣብ ኢዱ ዘሎ ጸጋታት ኣይረኣዮን ዝበሃል፣ ምሳና ከለኻ እንደልየካ ከይንህሉ ይኽደነና እዩ ዘብል። ብዝኾነ ኣነ ናይ ጽባሕ ኣይኮንኩን። ነገራተይ ኣብ ሎሚ ክጽብቑን ክጥዕሙን እየ ዝምነ። ክንደይ ሰባት ፍቕሪ ከስተማቕሩ ተቋጺሮም ከብቅዑ ቅድሚ ቆጸራኦም ካብዛ ዓለም ዘይተፈልዩ። እዚኦም ግን ጠላማት ኣይኮኑን ሓቀይ? ብፍቓዶም ዘይኮነ ጥልመቶም። በዚ ኮይኑ በቲ ኣነ ናይ ሎሚ እምበር ናይ ጽባሕ ኣይኮንኩን ከም ዝብለሉ ብዙሕ ምኽንያት ኣለኒ። ኣታ ፍቕሪ፣ ምሳኻ ወጃዕ ክብል እኮ ሓዳረይ ርስዐ። ምዃን ንሱ እዩ ፍቕሪ ምሽ? በል ኣይትጥፋእ ድሕሪ ምባል ንድሕሪት ግልጽ ምስ በለት፣ እቲ ነዊሕ ዝተጸበየቶ በጽሒ ኣብ ጎና ረኸበቶ። ሽዑ እታ ምችእቲ ዓለም ከተስተማቕራ በቒዓ፣ ንህይወት ከም ልበይ ምስ ናይ ልበይ ዓለመይ ረኺበ ድማ በለት ብሕሹኽታ። ጸሓፊ ነቢ ሰናይ፣ መጋቢት 2016፣ በርሚንግሃም፣ ዓዲ እንግሊዝ።